سلام تخطط نايز channel كمان لكم لو مع 4 لكاتيت كل تشين سرنا 4 زحلفنا دكانات بيت مقبتها تغيح فيورتات هنجيتن أما ويلن كقبلا وعيلن رينا نخونينا أما حبراو ميديا دما متسامتي استفلالي هيابات كوها هابو بغيح قداونتي أجيتهم معلتم كتنبل رينا نخونينا مخنياتو لو معلت فورات ويكا فالنتاينز داي سلازخونا مالتي سلازي نزم الكت فالنتاينز داي أمدازو بخمي ماتيو ترجم استفلالي حبر زلو عمباباتات نرينا قدمي يوغن نزا channel حدش زخونكم سبسكرايب كورو إذا فيديو خانا بكله نخبتصح لايك جيركم جمرو ليتس جو كم جمرة نريهم بقى زي رومان إمبير آب تلين كم استجمر زنكورو لبالنتاينز داي ويكا معرت فورات كم يتجميرهم رينا أبتحتي جاكان مريحنة كلاوديوس كالاي روما أبوزح زي تدلي دماوي وفرتات تزاميدا نبرة እቲ ገዛእ ድማ ሓያል ዝኾነ ሰራዊት ክሕዝ ይደሊ ነበረ እዚ ሰራዊት ነርስካር ድማ ከበዶ ክላውዲዮስ ሮማውያን ሰብኡት ናብ ሰራዊት ዘይመፀበሪኦም ብሰንኪ ምስ ኣንስቶም ምስ ስድራ ቤቶምን ዘለዎም ጥቡቕ ሓያል ምትሓዝ እዩ ዝብል እምንቶ ነበሩ ክላውዲዮስ ነዚ ሽግሩ ንምፍታሕ ኣብ ሮማ መርዓ ይኹን ሕፀ ከልከለ ኣባ ቫለንታይን ዝተባህሉ ካህን ድማ ዘይፍትሓውነት ናይቲ ገዳ ብምግንዛብ ንክላውዲዮስ ሓንጊዶም ንፍቑራት መንእሰያት ቃል ኪዳን ምእሳር ብምስጢር ገጸልዎ ክላውዲዮስ ናይ ኣባ ቫለንታይን ተግባር ምስ ፈለጠ ከም ገበነኛ ብምውፃር ንኽቕተሉ ኣዘዘ በዚ ድማ ኣባ ቫለንታይን ተኣሲሩ ኣብ ፍርዲ እውን ቀረበ ብምቕጥቃጥ ክቕተል ርእሱ ድማ ክቑረፅ ዝተፈረደ እዚ ፍርዲ ድማ ኣብ 14 ለካቲት 207 ተተግበረ ኣብ ገለ ጽሑፋት ከም ዝሕብሮ ቫለንታይን ኣብ ቤት ማእሰርቲ ኣብ ዝነበረሉ ግዜ ንሓንቲ ዓይነ ስውርቲ ብሓይሊ ኣምላኽ ዓይና ከም ዝኸፈተላ ይነግር ኣብ ድሮ መቕተልቱ ካብ ናትኪ ቫለንታይን ወይ ከዓ from your ቫለንታይን ዝብል ናይ ስምብታ መልእኽቲ ከም ዝሓፈላ ድማ ይዝንቱ ስለቲ ንቅዱስ ፍቅርን መርዓን ክሳብ ሞት ዝተወፈየ ድማ ተሓላቒ ናይ ፍቅሪ ቅዱስ ተሰመየ ኣብ ገለ ጽሑፋት ከም ዘሎ ዕለተ ሞት ቅዱስ ቫለንታይን ምስ ሉፕሪካ ናይ ኣረማውያን ማለት ፓጋንስ ናይ ፍቅሪ ፌስቲቫል ተሓዋዊሳ ነበረት ኣብ 496 ዓመተ ምህረት ግን ጳጳስ ገላስዮስ ነቲ ናይ ኣረማውያን ጽምብል ከልከልዎ ለካቲት 14 ድማ ናይ ቅዱስ ቫለንታይን መዓልቲ ኮይና ክትበዓል ኣውጁ ከምዚ ሕጂ ንሪኦ ዘለና ድማ ቀስ ብቐስ 14 ለካቲት መዓልቲ ምቅያር ፍቕራውያን መልእኽታት ግጥምታት ከምኡውን ንጽል ህያባት ከም ዕምባባታት ቸኮላታታት ዝተፈላለዩ ህያባትን እናኾነት መጸት ብምቕጻል እምበኣር ትርጉም ናይ ዝተፈላለየ ሕብሪ ናይ ዕምባባታት ክንርኢ ኢና ከም ዝፍለጥ መቸም ኣብ ቫለንታይንስ ደይ ኣዝዩ ብብዝሒ ንሪኦ ዕምባባ ቀይሕ ዕምባባ እዩ ጻዕዳን ፒንክ ሮዛ ፓርፕል ወይ ከዓ ወይናይ ከዓ ሓሊፉ ንሪኢና ማለት እዩ ስለዚ ብቀይሕ ክንጀምር ኢና ቀይሕ ሕብሪ እንታይ እዩ ትርጉም ዘለዎ እንተኢልና ብቐለል ዝበለ ርድኢት ቀይሕ ሕብሪ ነቲ ካብ ልብና ዝምንጩ ደም ዝውክል ኮይኑ ፍትወት ፍቕሪ ዊንታ ይገልጽ ብተወሳኺ ግን ቀይሕ ሕብሪ ናይ መጀመርያ ሕብሪ ምስቲ ኣብ ሉፕሪካል ሮማ ብኣሕዛብ ወይ ከዓ ፓጋንስ ዝበዓል ዝነበረ ፌስቲቫል ብቐጥታ ይተኣሳስር ኣብ 15 ለካቲት ዝበዓል ዝነበረ ፌስቲቫል ማለት እዩ ቀፂልና ንሪኦ ጻዕዳ ሕብሪ ዘለዎ ዕምባባ እንታይ ትርጉሙ ጻዕዳ ጽጌረዳ ካብቶም ልሙዳት ናይ መዓልቲ ፍቑራት ህያብ ክኸውን ከሎ ንመጻምድትኻ በረድ ዝመስል ጻዕዳ ሕብሪ ዕምባባ ከም ገጸ በረኸት ምሃብ ማለት ንጽህና ናይቲ ኣብ መጻምድትኻ ዘለካ ፍቕሪ ይውክል
ኣብ ናይ ምዕራባውያን መርዓ ድማ ተመራፂ ሕብሪ ዕምበባ ኮይኑ ይርከብ። ብሃይማኖታዊ ትርጉም ድማ ዘለዓለማዊ ፍቕሪ ይገልጽ። ቀፂልና ንሪኦ ቀይሕን ጻዕዳን ሓዋዊሱ ዘለዉ ዕምበባታት ማለት እዩ። ቀይሕን ጻዕዳን ዕምበባታት ብተደጋጋሚ ማዕረ ኣብ መዓልቲ ፍቑራት ዝዝውተሩ ንርኢ ኢና። እቲ ጥምረት ናይዞም ክልተ ሕብርታት ድማ ሕብረት ናይቶም ክልተ መጻምድቲ ይገልጽ። ብመቀፃል ንሪኦ ፒንክ ወይ ከዓ ሮዛ ሕብሪ ዘለዎ ዕምበባ እዩ። ብዘይካ ፍቑራት ማለት ኣብ መዓልቲ ፍቑራት ኮይኑ መጻምድቲ ዘይኮኑ ምስ መሓዙትካ ኮነ ምስ ስድራ ቤትካ ቫለንታይንስ ዴይ ንምጽምባል ሮዛ ሕብሪ ዕምበባ ተመራፂ እዩ። እዚ ድማ ንርህራሕን ለውሃትን ይውክል። ፓርፕል ወይ ከዓ ወይናይ ሕብሪ ዕምበባ እንታይ ትርጉም ዘለዎ ኢልና ፓርፕል ወይ ከዓ ወይናይ ሕብሪ ዘለዎ ዕምበባ ኣብ መዓልቲ ፍቑራት ብዝተሓተ ደረጃ ዝስራዕ ሕብሪ እዩ። ንምስጢራዊ ናይ መጻኢ መጻምድትኻ ዝስደድ ወይ ድማ ምስ ህያብካ ኣብቲ ትደልዮ ቦታ ክትርከበሉ ኣብ ዘይትኽእል ህሞት ዝዝውተር ናይ ረቂቕ ሰበትን ጸጋን ድማ ይገልጽ። ቀፂልና ንሪኦ እምበኣር 7 ዝተፈላለየ ኣብ 7 ሃገራት ዝተፈላለየ ጽምብል ናይ መዓልቲ ቫለንታይን ኢና ክንርኢ። መዓልቲ ቫለንታይን መዓልቲ ህያባት ዕምበባታት ካርታት ጥራይ ዘይኮነ ፍቕርኻ ተሕድሰሉ ንመጻኢ መብጻዕታት ትኣተወሉ ዝሓለፈ ፍቕራዊ ህይወትካ ትግምግመሉ መዓልቲ ኣብ ዝተፈላለየ ሃገራት ድማ ብዝተፈላለየ ኣገባብ ይብአ። ንሕጂ እምበኣር 7 ፍልይ ዝበለ ብ7 ሃገራት ዝግበር ጽምብላት መዓልቲ ፍቑራት ንርኢ ኢና። ፈረንሳ ፓሪስ ርእሲ ከተማ ናይ ፈረንሳ ናይ ፍቑራት ከተማ ተባሂላ ምፅዋዕ መቸም ሰሚዕና ንኸውን ኢና። መዓልቲ ፍቑራት ኣብ ፈረንሳ ኣዝዩ ፍቕራውን ንዝኾነ ኣፍቃሪ ተዘካርን ታሪክ እዩ ዘለዎ። እታ ናይ መጀመርያ ናይ መዓልቲ ፍቑራት ካርድ መበቆላ ኣብ ፈረንሳ ኮይና ብልዑል ቻርልስ ኣብ 1415 ካብ ቤት ማእሰርቲ ንበዓልቲ ቤቱ ዝስርደላ ፍቕራዊ ደብዳቤ እያ። ብድሕሪኡ እታ ፈረንሳዊት ዓዲ ቫለንቲነ ተባሂላ ትፅዋዕ ኣላ። ብዙሓት ፍቕራት ድማ ናብ ፈረንሳ ኣብ ዝገብርሉ ምብፃሕ ነዛ ዓዲ እዚኣ ክበፅሕዋ ይህንጠዩ ማለት እዩ። ቀፂልና ንሪኣ ጣልያን ኢታሊ ምስቲ ኣብ ሮማን ኤምፓየር ዝተጀመረ ጽምብል ሳን ቫለንቲኖ ማለት ቅዱስ ቫለንታይን ፍሉይ ምትእስሳር ኣለዋ። ኢታልያውያን ፍቑራት መብፅዓ ፍቕሮም ኣብ ገለገለ ፍሉጣት ኣብ ልዕሊ ወሓይዝ ዘሎ ቢንቶታት መፍትሕ ወይ ከዓ ሊኬቶ ብምእሳር ነቲ ንዕኡ ዝፈትሕ መፍትሕ ናብቲ ትሕቲኡ ዘሎ ወሓዚ ብምስንዳው ይገልጽዎ። ብዙሓት ናብ ጣልያን ዝዘዋወሩ ፍቑራት ድማ ነታ ከተማ ሮሜን ጁልየትን ተባሂላ እትፅዋዕ ከተማ ቬሮና ምብፃሕ ከም ቀዳማይ መደቦም ይሕዝዎ። ናይዘን ክልተ ከተማታት ርኢና ኣለና። ናይተን ዝተረፈ 5 ሃገራት ኣከባብራ ድማ ኣብ ትመጽእ ቪድዮና ክንርኢ ኢና። ሰብስክራይብ ጌርኩም ተኸታተሉና። ሰላም ንዓኹም ይኹን።